عز السلام تانا تقبلوا فنوانات كاتاتلو خبرات عزبتنا نلوم سنبت 21 سنة كلتشن 26 تدالو حدي زناتت حزلكم قريبا له كم تلمود سابسكرايب داقبركم سرعنا خطتوابعو بغبر حتت فلما قنات بتاتو بالشمس مدوي كازلو حبراو مدلاو سقات كم زفتر الله إثيوبيا قليتا عالم لخوم معبر مهورات سمويا تقراي نأواج حوحات كونينو ترامب تأمتو عم نيكليساو قديا سمين كوراه قبر كم زغال تقليتو ጉጅሎ ሕቲ ወታደራዊ ቴክኖሎጂ ኢራን ናብ ሱዳን ከም ዘሰሃገረ ገሊጹ እስራኤል ኣብ ጸሊም መዝገብ ሕብራት ሃገራት ምስፈራ ተቃውሞ ኣስዒቡ ዘለንስኪ ንቤላሩስ ንናይ ሩስያ ወታደራዊ ምልክት ቦታ ከተፍርስ ሓደ ሰሙን ዕድል ሂብዋ ሰሜን ኮርያ ንመግለጽ ደቡብ ኮርያን ሕብረት ኤውሮጳን ነጺጋቶ እዝን ካልእን ብዝርዝር ሒዘልኩም ከቀርቤ ተከታተሉን ብኽብሪ ዕድም ላዕለወ ሰበስልጣን ፌደራል መንግስቲ ኢትዮጵያ ጽምዶ ሓድሽ ዘባው ስጋት ከም ዝፈጠረ ብተደጋጋሚ ይገልጽለው እዚ ምስጢራዊ ልፍንቲ ነቶም ትማለ ኣብ ኩናት ተጣፊኦም ዝነበሩ ሕድሕዳዊ ሕሱም ጽልእ ዝነበሮም ሓይልታት ትግራይ መንግስቲ ኤርትራን አንጻር ፌደራል መንግስቲ ዝተሓባበረ ተኣፋፈ ኪዳኒ ተባሂሉ ይግለጽ እቲ ጽምዶ ዝተባለ ቃል ኣብ መንጎ ሕወሓትን መንግስቲ ኤርትራን ዝተፈጥረ ዘይወግዓዊ ጥምረት ንምግላጽ ፌደራላዊ መንግስቲ ክትቀመሉ ጀሚሩ ሚኒስትር ጉዳያት ወጻኢ ኢትዮጵያ ጊዴዎን ጢሞቴዎስ ኣብ ዘቀረበ እዋን ኣብ ቻተም ሃውስ ኣብ ዝገበሮ መደረ እቲ ጽምዶ ዝተባለ ሓድሽ ምስጢራዊ ጥምረት ንኢትዮጵያን ከባቢያን ከቢድ ሓደጋ ምዃኑ ኣጠንቂቑ መንግስቲ ፌደራል ቶም ብዶክተር ደብረጽዮን ዝሙእዘዙ መራሕቲ ሕወሓትን ነቲ ስምዕ ፕሪቶሪያ ብምፍራስ ካልእ ወታደራዊ ምድላዋት ጉዱድ ግፋን ዝገብሩ ዘለዉ ሓገዝቲ ብደገፍ ስርዓተ ግደፍ ክብል ይኸስስ እቶም ኣብ 2020 ደማዊ ውግእ ዘካይዱ ሓይልታት ሎሚ አንጻር ኢትዮጵያ ተጻሚዶም ምባሉ ንብዙሓት ተንተንቲ ቀርኒ አፍሪካ ዘገረመ ፍጻሜ ኮይኑሎ በንጻሩ መራሕቲ ሕወሓት ወሃብቲ ቃል መንግስቲ ኤርትራን ነቲ ክስ ፍጹም መሰረት የብሉን ክብሉ ይነጽግዎ እቲ ብደብረጽዮን ዝምራሕ ጉጅለ መንግስቲ ኢትዮጵያ ነቲ ኣብ ልዕሊ ትግራይ ዝፈጸሞ መጥቃዕቲ ድሮን ዝፈጠሮ ወታደራዊ ወጥርን መመኽኔታን ንምድላይ ጽምዶ ዝበሃል ናይ ሓሶት ጸላኢ ፈጢሩ ይኸሰና ኣሎ ክብል ይከራኸር እዚ ጽምዶ ዝተባለ ምስጢራዊ ኺዳን ብሓቂ ኣብ ባይታ ዘሎ ስጋኣት ይኹን ወይስ ናይ ፖለቲካዊ ምስምስ እቲ ዞባ ግን ዳግማይ ናብ ከቢድ ወታደራዊ ምሰሓብ ይኣቱ ከም ዘሎ መርኣያ ኮይኑሎ ክብል ጸብጸባት ዘኣፍሪካን ሪፖርት ዝዘርግሖ ሓበሬታ የመልክት ዓለም ለኻዊ ማሕበር ምሁራን ሰሞያ ትግራይ እቲ ኣብ ዘቐረበ እዋን ብሕወሓት ዝወፀ ኣዋጅ መሰረታዊ መሰል ህዝቢ ትግራይ ዘቀይድን ከቢድ ሓደጋ ዘስዕብን እዩ ብምባል ብትርኾን ኢኑ እቲ ማሕበር ብ19 ሰነ 2026 ኣብ ዘውፅኦ መግለጺ ትሕጊ ግዴታዊ ወታደራዊ ዕስክርና ዘተባብዕ قواماو ديمقراسي زدخم مخانو قاليصو عالم لخاو محبر مهوران سمويا تግራይ እቲ ኣዋጅ ንዑ ዝቃወሙ ውልቀ ሰባት ምእሳርን ብግዴታ ምጥፋን ሓዊሱ ዝያዳ ዓፈና ከስዕብ ከም ዝኽእል ኣጠንቂቑ እቲ ማሕበር ከምዚ ዓይነት ተግባራት ስርዓት ምሕደራዊ እትኽልል ናብ መልካዊ ይቕየር ምህላው ከም ዘጉልሕን ኣብ ልዕሊ ሰብኣዊ መሰረት ዲሞክራሲ ምሕደራን እትኽልል ኣብ ሓደጋ ዘስዕብ ምዃኑ ኣመልኪቱ بتوسخ توت زلو أواج أبتحت أهجراو سبعة مسلات مس حجاونتن علينتن تمتأتنت زت أساسرو أهجراو حجاتات درجة زي ما أكل خمسة كونه يمجتو تم حدي سبب سلطان كم زعنا السجومتي قبل الحزبين نايم عنن نطر حزبه وسلطان كم زي بلمن زعبا حجاونت تتأواج حتوتات الله على زلون قاليتو عالم لخوم محبر مهوران سمويان تግራይ ኣብ ዘቕረቦ ጻውዒት እትዕግቡ ቅጡፍ ተሳሒቡ ኩማሓይሽን ህዝቢ ትግራይ ንኹሉ ዝሓቅፉ ውክልና ዘለዎ መንግስቲ ዘቕመሉ ኩነታት ክፍጠር ተሓሳሲቦ ሕብረት ኣፍሪካን ትካላት ተጠባቕቲ ሰብኣዊ መስላትን ሓዊሱ ማሕበረሰብ ዓለም አንጻር ትስጉምቲ ክዛረቡ ጽኑዕ መርገጽ ክሕዙን ተላቢ ብተወሳኺ በአንፈት ደቡብ ግንባር ካብ ንጎስ 16 ፈረቓን ጀሚራ ኣብ ሰባያት ኣለማጣን ከባቢያን ክዝብ ዝወዓለ ድሮን ስርዓት ብልጽግና ኣብ ከባቢ ባይባዮ ኣብ ልዕሊ ንጹሃት ገባራት ናይ ቦምባ ደብዳብ كم زفتمت تقليتو صبصب حبريتا كساب حجي بزرزر ايتغلصن اسرائيل ኣብ ጸሊም መዝገብ ሕቡራት ሃገራት ምስፈራ ተቃውሞ ኣስዒቡ ኣብ ዘቀረበ እዋን ኣብ ዝተኻየደ ኣኼባ ሕቡራት ሃገራት ቋሚ ወኪል እስራኤል ዝኾነ ኣምባሳደር ዳኒ ዳኖን ሃገሩ ምስ ግጭት ብዝተኣሳሰር ጸጥታዊ ዓመፅን ኣብ ጸሊም መዝገብ ሕቡራት ሃገራት ምስፈራ ተቃዊሙ ዳኖን ኣብቲ ኣኼባ ኣብ ዘስሙዕ መደረ እስራኤል ብልዕልና ሓጊ እትመሓደርን ዲሞክራሲያዊት ሃገር ክንሳ ዘይፍትሓዊ መንገዲ ክትንጸልን ብገጋ ምስ በዓል ሓማስን ቦኮ ሓራምን ዳዕሽን ዝኣመሰሉ ዕጡቃት ጉጅለታት ክትጥነፍ ክኢላያ ክብል ብምንቃፍ ነቲ ውሳነ ነጺግዎ እቲ ስጉምቲ ሰበስልጣን ሕቡራት ሃገራት ነቲ ዘሎ ሞርታዖታት ዕሽሽ ብምባል ብፖለቲካዊ ጸቕጥን ወገናውነትን ከም ዝወሰኑ ዘንጸባርቕ ምዃኑ ኣመልኪቱ ዳኖን ኣብቲ ባይቶ ወጥሪ እናወሰኸ ምስከደ ንኻልእ ልኡኽ ስኩ ትብሉ ኢኹም ብምባል ነቲ መስርሕ ንድሕሪት ምስ መለሰ እቲ ኩነታት ከም ዝገደደ ይግለጽ እዚ ፍጻሜ ኣብ ውሽጢ ሕቡራት ሃገራት ብዛዕባ ተሓታትነትን እቲ ኣተሓዛ ምስ ግጭት ዝተኣሳሰሩ ተሃዋሲ ክስታት ዓሚቕ ምፍላይ ከም ዝተፈጥረ ዘጉልሕ ኮይኑ እቲ ጉዳይ ኣብ መንጎ ኣባላት ሃገራት ዲፕሎማስያዊ ምትፍናን أسعبله دونالد ترامب أمتو أمني كريساو قدام سمين كورا خجبر كم زغل تجليتو بريزنت أمريكا دونالد ترامب
ምስ ኢራን ኣብ ስምምዕ ምብፅሑ ስዒቡ ቀጻሊ ትኹረቱ ኣብ ኒውክሌሳዊ ሰሜን ኮርያ ክኸውን ከም ዝኽእል ፕረዚደንት ደቡብ ኮርያ ሊ ጂን ሚዩንግ ኣፍሊጡ። ኣብቲ ኣብ ፈረንሳ ዝተኻየደ ዋዕላ ጉጅለ 7 ትራምፕ ንጉዳይ ሰሜን ኮርያ ጠመተ ዝወሃበሉ እዋን በፂሑ ከም ዝበለ ፕረዚደንት ሊ ገሊጹ። ፒዮንግያንግ ምስ ሞስኮ ዘለዋ ወታደራዊ ምትሕባር ኣብ ምሕያል ከም እትርከብ ዝሓበረ ፕረዚደንት ትራምፕ ኣብ ልዕሊ ሰሜን ኮርያ ተነቢሩ ዘሎ ማዕቀብ ኣብዚ ሕጂ እዋን እዚ ውፅኢታዊ ከም ዘይኮነ ኣረዲዩ። ሰሜን ኮርያ ብፍላይ ካብ 2019 ንድሓር ኒውክሌሳዊ ዓቕማ ዝያዳ ተስፋሕ ከም ዘላ ጸብጻባት ኮርያን ሄድራን ዘመልከተ ኮይኑ ኣብ ዘቐረባ እዋን ድማ ምስ ቻይናን ሩስያን ዘለዋ ዲፕሎማስያዊ ወታደራዊ ርክባት ኣደራዒቶ ትርከብ። ፕረዚደንት ዶናልድ ትራምፕ ምስ መራሒ ሰሜን ኮርያ ኪም ጆን ኡን ቀጥታዊ ቅዲ ዋዕላ ዝመስል ዲፕሎማስያዊ ይኽተል ከም ዘሎ ጸብጻባት የመልክቱ። ፕረዚደንት ትራምፕን ኣመራርሓ ቻይናን ኣብ ዕላማ ምእላይ ኒውክሌሳዊ ኣብ ዝዘራረብሉ ዘለዎ እዋን ቻይና ዘሳተፈ ዲፕሎማስያዊ ጻዕታት ትኩረት ተዋሂቦ ይርከብ። ፕረዚደንት ቻይና ሺ ጂንፒንግ ኣብ መንጎ ዋሽንግተንን ፒዮንግያንግን ዝግበር ዘተ ዳግማይ ንምትሕባር ክሕግዝ ከም ዝኽእል ዝሕብር ጸብጻባት ኣለዉ። ትራምፕ ኣብ ቀዳማይ ዘበነ ስልጣኑ ሚስ ኪም ጆን ኡን 3 ግዜ እኳ እንተተረኸበ ብጭቡጥ ኣብ ባይታ ዝመፀ ለውጢ ከም ዘይነበረ ዝከር እዩ። ጉጅለ ሕቲ ወታደራዊ ቴክኖሎጂ ኢራን ናብ ሱዳን ከም ዘሰጋገረ ገሊጹ። ጉጅለ ምንቅስቓስ ሕቲ የመን ምስ ስግረ ደቡባዊ መርበባት ኮንትሮባንድ ብምትሕባር ሰብ ኣልቦ ነፈትን ሚሳይላትን ሓዊሱ ትሑት ዋጋ ዘለዎም ወታደራዊ ቴክኖሎጂ ኢራን ናብቶም ምስ እስላማዊ ምንቅስቓስ ሱዳን ምትእስሳር ኣለዎም ዝበሃሉ ኣብ ሱዳን ዝርከቡ ዕጡቃት ጉጅለታት ከም ዘሰጋገረ ኣብ ቀረባ እዋን ተዘርግሐ ስለያዊ ጸብጻብ ይሕብር። ኣብ ቀይሕ ባህርን ቀኒ ኣፍሪቃን ብፍሉይ ኣብ ጸጥታን ስለያን ዝዋፈር ስለያ ሸባ ኣብ መንጎ የመን ቀኒ ኣፍሪቃን ቀይሕ ባህሪ ዝንቀሳቐሱ መርበባት ዘይሕጋዊ ምስጋር ኣብ መንጎ ሚሊሻታት የመንን ዕጡቃት ውድባት ሱዳንን ዝካየድ ድርድር ካየድ ከም ዘመዓረረየ ይግለጽ። እቲ ዳሕረዋይ ኣኼባ ዝሓለፈ ሰሙን ዝተኻየደ ኮይኑ ኣብ ሓደስቲ ኣገባት መስመራት ዝሕጋዊ ምስጋር ኣጥዋራት ኣብ ስግር ቀይሕ ባህሪ ዘተኮረ ምንባሩ ጸብጸባን የመን ኦንላይን ይሕብር። ምንቅስቓስ ሕቲ ኣብ ጥቓ ገማግም ባሕሪ ኤርትራ ዝርከባ ደሴታት ከም ግዝያዊ መኽዘናት ኣጽዋር ኣካላትን ከም ዝጥቀምን ዓሚቝ ኣከባቢ ጽልዋ ዘለዎም መርበባት ኮንትሮባንድ ከም ዝምርኮስን ብዒሳ ሰነ ዝወፀ ጸብጻብ ይሕብር። ገለ ካብዞም ቦታታት ቅድሚ ናብ ሱዳን መልኣኾም ክፍልታት ሰብ ኣልቦ ነፈርትን ሚሳይላትን ምትእኻብ ዝውዕሉ ምዃኖም ይእመን። ስለያ ሸባ ኣስማት ናይቶም ናብ ሱዳን ምስ ስጋር ኣጽዋራት ተዋሂዶም ዝተጠርጠሩ 4 ወታደራዊ ኣዘዝቲ ሕቲ ከም ዝረኸበውን ይጠቅስ። እዚ ሓድሽ ሓበሬታ ሱዳን ኣብ ዓውደ ኩናት ገጢሞም ዝቃለሱ ውድባት ኣብ ኣጠቓቕማ ሰብ ኣልቦ ነፈርቲ ሓያል ወሰኽ ኣብ ትረአየሉ ዘላ እዋን ምዃኑ ድማ ፍሉይ ይገብሮ። ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት ቮልኬር ቱርክ ኣብ ወርሒ ጥሪ ክሳብ ግንቦት ኣብ ዝተኻየደ ውግእ ሰብ ኣልቦ ነፈርቲ ልዕሊ 1000 ሰላማውያን ሰባት ከም ዘቐተሉ ብምግላጽ እዚ ድማ 80 ሚእታዊት ናይቲ ኣብቲ እዋን ዝተኻየደ ሞት ሲቪላዊ ምዃኑ ምሕባሩ ይዝከር እዩ። ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ንፖለቲካዊ ክስታት ፕረዚደንት ኣሜሪካ ዶናልድ ትራምፕ ዳግማይ ኣብ ማሕበራዊ መራኸቢታት ምላሽ ይባላ። ትራምፕ ትማሊ ቀዳማ ኣብ ዝሃቦ መግለጺ እታ ቀዳመይቲ ሚኒስተር ኣብ ኢጣልያ ብዙሕ ተፈታውነት የብላን ክብል ገሊጹ ነይሩ እዩ። ብተወሳኺ ኣሜሪካ ኢራን ኒውክሌሳዊ ኣጽዋር ከይትረክብ ወይ ከይተማዕበል ንምክልኻል ኣብ እትገብሮ ዘላ ጻዕሪ ከም ዘይትድግፍ ከሲሱ እዩ። ሜሎኒ ኣብ ኢንስታግራም ኣብ ዝሃቦቶ ቃል ትራምፕ ዝገብሮ ዘሎ ዘይተኣደነ ጸለመታት ትርጉም የብሎን ክትብል ገሊጻ። ብዛዕባ ተፈታውነተይ እንተኮይኑ ናትካ ዓርኪ ምዃነይ ጥር ትብል ጥቕሚ የብሎን ኣብቲ ምሳኻ ዘለኒ ርክብ እውን ኣይምርኮስን እዩ ክትብል መሊሳ። ተፈታውነተይ ንዓኻ ዝምልከት እውን ኣይኮነን ኣብ ናይ ገዛእ ርእስኻ ከተተኩር ኣለካ ክትብል ወሲኻ ገሊጻ። ትራምፕ ቀዳም ንግሆ ሜሎኒ ኣብ ኢራን ዝተኻየደ ወታደራዊ ስርሒታት ኣሜሪካ ንመሳለጢ ኣየር ኢጣልያ ከይትጥቀመሉ ብምኽልካላ ዓብ ስትራቴጂካዊ ምዝባዕ ከም ዘሰዓበት ገሊጹ ነይሩ እዩ። እታ መራሒት ኢጣልያ ግን ኣጠቓቕማ መደበራት ኢጣልያ ብዝምልከት ኩሉ ግዜ ስምዓት መንግስቲ እየ ዘኽብር ኣነ ቀዳማይ ሚኒስትር ክሳብ ዘለኹ ድማ ክጣዓስ ኣይክእልን ኢላ። መጥቃዕቲ እስራኤል ኣብ ሊባኖስ ድሕሪ ሰዓታት ምቁራጽ ተኹሲ ብውሕዱ 20 ሰባት ተቐቲሎም። እስራኤል ንተኹሲ ሮኬት ህዝቡላ ምላሽ ንምሃብ ከም ዝወቕዐት ትገልጽ። ትማሊ 20 ሰነ እስራኤል ኣብ ሊባኖስ ዘካየደቶ መጥቃዕቲ ብውሕዱ 20 ሰባት ከም ዝተቐትሉ መንግስታዊ ማዕከናት ዜና ሊባኖስ ኤንኤንኤን ሓቢሩ። ምስ ህዝቡላ ዝተፈጸመ ተኹሲ ዶ ምባል ተግባራዊ ድሕሪ ምጅማሩ ስዒቡ ድሕሪ ሓደ መዓልቲ እዩ። እዚ ድማ ንኣዋርሕ ዝወሰደ ዓመፅ ዶም ንምባል ዝዓለመ ነይሩ። እስራኤል እቲ መጥቃዕቲ ብኢራን ዝድገፉ ጉጅለ ኣብ ሓደ ለይቲ ዝተተኮሰ ፕሮጀክት ላይት ምላሽ ምዃኑ ገሊጻ። ሓደ ወታደራዊ በዓል ስልጣን እስራኤል ከም ዝበሎ ህዝቡላ ኣብ ደቡባዊ ሊባኖስ ናብ ዝርከቡ ሓይልታት እስራኤል ልዕሊ 50 ፕሮጀክት ላይት ብምቁዑ እቲ በዓል ስልጣን ዕላማታት ህዝቡላ ኢሉ ዝገለጾ መጥቃዕቲ ከም ዝፈጸመ ገሊጹ። ሃገራዊ ማዕከናት ዜና ሊባኖስ ከም ዝሓበሮ ነፈርቲ ውግእ ሰብ ኣልቦ ነፈርትን እስራኤል ኣብ ደቡባዊ ሊባኖስ ጎላጉልን በቃን ኣብ ዝተፈጸመ ቦታታት ከም ዝተሃረማ ሓቢሩ። ህዝቡላ ንእስራኤል ኣማይት ምጥሓስ ተኹሲ ደው ምባል ፈጺማ ክብል ከሲሱ ቀጻሊ መጥቃዕቲ ብዘይ መልሲ ከም ዘይሓልፍ ኣጠንቂቑ። ዋሽንግተን ንእስራኤል መጥቃዕታ ደው ከተብል ኣተሓሳሲባ። ወታደራዊ ሓይሊ እስራኤል ብመከላኸሊ መንገዲ ይሰርሕ። ሓደ ወታደራዊ በዓል ስልጣን እስራኤል
እቲ ሰራዊት ተኽሲ ደው ከብል እዋናዊ መምርሒታት ካብ ፖለቲካዊ መሪሕነት ከም ዝበፅሑን ንጡፍ መጥቃዕትታት ከም ዘካይድን ኣብ ውሽጢ እስራኤል ጸጥታዊ ዞባን እትኽተሎ ዞባዊ ምክልኻልን ዝንቀሳቐስ ምዃኑ ገሊጹ። እቲ በዓል ስልጣን ኣብ ዝሓለፉ 48 ሰዓታት 5 ወታደራት እስራኤል ኣብ ደቡባዊ ሊባኖስ ብህዝቡላ ከም ዝተቐትሉ ሓቢሩ። ንገለ ክፋል ደቡባዊ ሊባኖስ ዝሓዘ ሰራዊት እስራኤል መጥቃዕቲ ህዝቡላ ብተደጋጋሚ ምጥሓስ ስምምዕ ምቁራጽ ተኽሲ ምዃኑ ገሊጹ። ምስ ፖለቲካዊ መምርሒታት ተሰማሚዑ ነቲ ዕርቂ ተወፋይነት ከም ዘለዎን ኣብ ልዕሊ ሲቪላት እስራኤል ንዝፍጸም ዝኾነ ይኹን መጥቃዕቲ ወሳኒ ምላሽ ከም ዝህብ ገሊጻ። ሰሜን ኮርያ ንመግለፂታት ደቡብ ኮርያን ሕብረት ኤውሮጳን ነጺጋቶ ኩነታት ኒውክሌር ዘይምለስ እዩ ክትብል ትገልጽ። ሰሜን ኮርያ ኣብ ዝቐረባ እዋን ብደቡብ ኮርያን ሕብረት ኤውሮጳን ኣብ መንጎ ፒዮንግዮንግ ሞስኮን ዝተኻየደ ወታደራዊ ምትሕብባር ብምኹናን ሰሜን ኮርያ ከም ኒውክሌር ኣጽዋር ዘለዋ ሃገር ፈጺማ ኣፍልጦ ከም ዘይትረክብን ደጊማ ዝረጋገጽ ሓበራዊ መግለጺ ሩስ ምላሽ ሂባ። ሚኒስትር ጉዳያት ወጻኢ ሰሜን ኮርያ ብመንግስታዊ መራኸቢታት ብዙሃን ኣብ ዘውፅኦ መግለጺ ደቡብ ኮርያ ናይ ሰላም መሸፈኒ ኣፍን ኣፍንጫን ኣውፂኣ ክብል ከሲሱ። ተግባራዊ ስዌል ድሕሪ ሕጂ ኣብ መንጎ ክልቲአን ኮርያውያን ሰላማዊ ሓበራውን ህይወትን ዝሕግዝ መሰረት ከም ዘየለ ዘርኢ ክብል ተማጊቱ። ፒዮንግዮንግ ንደቡብ ኮርያ ከም ቀዋሚት ጸላኢት ሃገር ክትቆጽራ ምዃና ዝገለጸ መርገጺኣ ደጊማ ኣስሚራ። እዚ ድማ ነቲ ቀጻሊ ምሰሓባት ዝምድናታት ኣብ መንጎ ኮርያታት ዘንጸባርቕ እዩ። ሰበስልጣን ሰሜን ኮርያውን ነዚ ሃገራዊ ጻውዒት ምውጋድ ኒውክሌሳዊ ባዶ ሕልሚ ብምባል ነጺጎሞ። እታ ሃገር ከም ኒውክሌሳዊ ሓይሊ ዘለዋ ደረጃ ናይ መወዳእታን ዘይምለስ ምዃኑ ኣጽኒዖም። እዚ መግለጺ ዘባዊ ወጥሪ ወታደራዊ ኣሰላልፋን እናተጠናኸረ ኣብ ዝኸደሉ ዘሎ እዋን እዩ። ፒዮንግያንግ ኣብ ልዕሊ ኒውክሌሳዊ ኣጽዋራ ካብ ግዜ ናብ ግዜ ዘይደራደር መርገጺ ዘጉልሕ እዩ። ዘለንስኪ ንቤላሩስ ናይ ሩስያ ወታደራዊ ምልክታት ቦታታት ክትፈርስ ሓደ ሰሙን ዕድል ሂብዋ። ፕሬዚደንት ዩክሬን ቭላድሚር ዘለንስኪ ንቤላሩስ ጽኑዕ መጠንቀቕታ ብምሃብ ኣብ ጥቓ ዶባት ዩክሬን ዝርከቡ ትካላት ወታደራዊ ምልክታታት ሩስያ ኣብ ውሽጢ ሓደ ሰሙን ክዕፀውን ክፈርሱን ኣቲቱ። ብመሰረት ዘለንስኪ እቶም መሳለጥያታት ሓይልታት ሩስያ ስርሒት ሰብ ኣልቦ ነፈርቲ ንምድጋፍን ኣብ ልዕሊ መሬት ዩክሬን ዝፍጸሙ መጥቃዕትታት ንምምሕያሽን ስርዓት ምምራሕን ይጥቀሙሉ ከም ዘለዉ ይግለጽ። እቲ መራሒ ዩክሬን ቤላሩስ ነቶም ትካላት ከተዕጽዎም እንተዘኪኢላ ዩክሬን እቲ ጉዳይ ባዕላ ክትገጥሞ ምዃና ኣጠንቂቑ። እዚ ድማ ኣብ ልዕሊቶም ቦታታት ቀጥታዊ ስጉምቲ ክትወስድ ከም ዝኽእል ዘመልክት እዩ። እዚ መግለጺ ኣብ መንጎ ኬብን ሚንስክን ዘሎ ምዝርራብ ርኡይ ምዕባለ ዘመልክት ኮይኑ እቲ ግጭት ብዝያዳ ኣብ ሰሜናዊ ዶባት ዩክሬን ክፈስስ ከም ዝኽእል ስከፍታታት የልዕል። ናይ ቀረባ መሓዛ ሩስያ ዝኾነት ቤላሩስ ዋላ እኳ ሚንስክ ኣብ ስርሒት ውግእ ቀጥታዊ ተሳትፎ ንምክያድ ዝነበሮ መደብ ብተደጋጋሚ እንተነፀገቶ ካብ ምጅማር ትኹናት ጀሚሩ ሓይልታት ሩስያ መሬታ ክጥቀሙ ፈቒዳ እያ። ፕረዚደንት ኢራን መሱድ ፔዜሽያን ቴህራን ዩራንየም ናይ ምህብታም መሰላ ከም ዘይትገድፍ እኳ እንተገለጸ እታ ሃገር ኒውክሌሳዊ ኣጽዋር ከም ዘይትደሊ ግን መረጋገፂ ክትህብ ፈቓደኛ ምዃና ይገልጽ። ኣሜሪካ እትጠልቦ ነገር እንተሃልዩ ኢራን ኣቶሚክ ቦምብ ከይትሰርሕ እዩ። ዝሓድሽ ነገር ኣይኮነን። ቦምባ ክንሰርሕ ሓሳብ ከም ዘይብልና እውን ብጽሑፍ ክንገልጽ ንኽእል ኢና ይብል መርበብ ሓበሬታ ናይቲ ፕረዚደንት ብምጥቃስ ይገልጽ። እንተኾነ ግን ናይ ምህብታም መሰልና ኣይንገድፎን ኢና። እቲ ካልእ ወገን ድማ ነዚ መሰል ካብ ምቕባል ሓሊፉ ካልእ ኣማራጺ ኣይክህልዎን እዩ ይውስኽ። እዚ ከምዚ እንከሎ ሎሚ ድሕሪ ቀትሪ ኣብ ስዊዘርላንድ ኣብ ዝርከብ ሪዞርት ጫፍ እምባ በርገስ ኣብ መንጎ ኢራንን ኣሜሪካንን ቀጠርን ፓኪስታን ኣኼባ ክካየድ ምዃኑ ወሃበ ቃል ሚኒስትር ጉዳያት ወጻኢ ኢራን ንመንግስታዊ ማዕከናት ዜና ኢራን ዓቢሩ። ኢራን መጀመርታ ምስ መንጎይነት ሃገራት ቀጠርን ፓኪስታንን ኣኼባታት ከም እትካየድ ዝገለጸ እስማኤል ባጋር ኣብ ስዊዘርላንድ ኣብ ዝተኻየደ ምትእኻብ ኣብ ዝሓለፈ ሰሙን ምስ ኣሜሪካ ዝተኸተመ ናይ መርዳእ መዘክር ንምትግባር ዝስዕብ ምዃኑ ይገልጽ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋኖምን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም ሰሰና እዩ።